ሰላም፣ ከመይ ትቕንዩ ዝኸበርኩም ተኸታተልቲ መደብና? ኣነ ኣምላኽ መስገን ጽቡቕ ኣለኹ። ኣብ ዝሓለፈ መደብና ብዛዕባ ሕማም ርእስን ከመይ ጌርና ብቐሊሉ ኣብ ገዛና ክንረኽቦም ካብ ንኽእል ነገራት ክንፍውሶ ንኽእል ዝብል ርኢና ነርና። ደሓን ዝኾነ ለውጢ ረኺብኩምሉ ኢለ ድማ ዝሓስብ። ስለቲ ሞራልኩም እውን ኣዝየ ዘመስግን። ኣብ ናይ ሎሚ ርእስትና ከእትወኩም ብዛዕባ ድርቀት ጸጉርን ጠንቁን፣ ብፍላይ ድማ ምስብባር ናይ ቅድሚት ጸጉርና መፍትሒኡን እዩ ክኸውን። ከምቲ ልሙድ ብጽሞና ክትከታተሉን ድማ ተስፋ እንዳገበርኩ ናብ ዝርዝር ከእትወኩም። ጸጉሪ ብተፈጥሮኡ ምዕባይ ኣይቋርጽን እዩ። እንተኾነ ግን ብግቡእ እንተዘይተታሒዙ ስለ ዝሰባበር ባዶ እዩ ዝተርፍ። ኣብ ታሕቲ ከም ዝተዘርዘረ ጸጉሪ ብዝተፈላለየ ምኽንያት ክሰባበር ይኽእል እዩ። ብፍላይ ድማ ኣብ ቅድሚት ዘሎ ጸጉሪ ብቐሊሉ ንመጉዳእቲ ዝተቓልዐ እዩ። ሓንሳብ ሓንሳብ ኣብ ማእከልን ድሕሪትን እውን ዝሰባበር እዩ። እዚ ኸ እንታይ ፍታሕ ኣለዎ ንዝብል ሕቶ ኣብ ታሕቲ ክንርኢ ኢና። እስኪ እቲ ምኽንያትን ክንገብሮ ዘለና ጥንቃቐታትን ንርአ። ቀዳማይ፣ ብተደጋጋሚ ብማይ ውዑይ ጸጉርና ንሕጸብ እንተኾይንና። ማይ ውዑይ ናይ ጸጉርና ተፈጥራዊ ቅብኣት ብምውዳእ እቲ ጸጉሪ ክሰባበርን ክደርቕን ክገብሩ ካብ ዝኽእሉ ነገራት እዩ። ስለ ዝኾነ ኸኣ ብዝተኻእለና መጠን ጸጉርና ብማይ ዝሑል እንተተሓጸብና እዩ ዝሓይሽ። ካልኣይ፣ ኩሉ ግዜ ውጥር ኣቢልና ጸጉርና ነትሕዝ እንተኾይንና። መብዛሕትኡ ግዜ ተቖነና ይኹን ከይተቖነና ዝቐለና ንድሕሪት ወይ ከዓ ኣብ ፖሎ ምትሓዝ እዩ። ግን ጸጉርና ኩሉ ግዜ ውጥር ኣቢልና ነትሕዞ እንተኾይንና እቲ ናይ ቅድሚት ጸጉርና ስለ ዝውጠር ብቐሊሉ ንኽሰባበር ይገብሮ። ከምኡ እውን ናብ ማእከልን ድሕሪትን ዘሎ ጸጉርና ከርዳድን ጭምድድድ ዝበለ ብምግባር ከም ዝሰባበር ይገብሮ ማለት እዩ። ብተወሳኺ እውን ጥብቕ ዝበለ ጀብጀብ ተቖኒና ንድሕሪት ኣብ ነትሕዘሉ ግዜ ናይ ቅድሚት ጸጉርና ብምስብባር ከም ዝስሑን ባዶ ከም ዝተርፍን ይገብሮ። ስለዚ ኣተሓዛ ጸጉርና ብዝተኻእለና መጠን ዝተፈላለየ ስታይል እንተንጥቀምን ፍኹስ ዝበለ ኣተሓዛ እንተነትሕዝን ክምረጽ እዩ። ዋላ እውን ቀትሪ ትሒዝናዮ ንውዓል ምሸት ፈቲሕና ከም ዝዛነ ክንገብሮ ኣለና። ኣብ ገዛ ኣብ እንውዕለሉ ግዜ ፎኪስ ጌርና ምትሓዝ ዓቢ ሓገዝ ይኾኖ ንጸጉርና። ሳልሳይ፣ ንብዙሕ ግዜ ሻሽ ወይ ከዓ መንዲል ንኣስር ተኾይንና እዩ። መንዲል ናይ ቅድሚት ጸጉርና ካብ ዝውድኡ እቲ ቀዳማይ ምኽንያት እዩ። ኣብ ግንባርና ኣከባቢ እቲ ሻሽ ስለ ዝልጠፍ ኣየር ንኸይወፅእን ንኸይኣቱን ብምግባር ሙቐትን ረሃፅን ከም ዝፍጠር ይገብር። ኣስተውዒልና እንተኾይንና ክንርህፅ ከለና ጸጉርና የሕክኸና እዩ። እዚ ኸኣ ነቲ ብረሃፅ ዝጠልቀየ ናይ ቅድሚት ጸጉርና ብቐሊሉ ክሰባበር ይገብሮ ማለት እዩ። ስለዚ እንተተኻኢሉ ሻሽ ዘይምእሳር፣ ግድን እንተኾይኑ ኸኣ ክንድቅስ ከለና ብመንፊት ዝኣመሰሉ ኣጭርቕቲ ዝተሰርሑ መንዲላት ምጥቃም ካብቶም ብመንዲል ምእሳር ክመጹ ዝኽእሉ ምስብባር ጸጉሪ ከድሕነና እዩ ማለት እዩ። ራብዓይ፣ ኬሚካላትን ናይ ጸጉሪ ሕብርታትን ብብዝሒ ምጥቃም። ሕብሪ ኣብ ንገብረሉ ግዜ ብቕልጡፍ እዮም ንጸጉርና ዘጸብቕዎ። እንተኾነ ግን ብተደጋጋሚ ንጥቀም እንተኾይና እቲ ኣብ ውሽጦም ዘሎ ኬሚካላት ንጸጉርና ካብ ምውዳእን ምስሓውን ሓሊፉ ኣብ ዘይዕድሜና ኣደዳ ሰበይት ይገብረና ማለት እዩ። ምናልባት እንተገበርና ኸኣ ካብ ሱር ጸጉርና እንተዘይጀመርና ክምረጽ እዩ። ምስ ተለኸና እውን በብግዜኡ ካብ ድርቀት ዝከላኸሉልና ቅብኣታት ክንልከ ኣለና። ጸጉርና ካብ ታሕቲ ማለት ካብ ሱሩ ኣብ እንልከየሉ ግዜ ንጸጉርና ከንውሕ ዝገብሮ ብተፈጥሮ ጸሊም ሕብሪ ዘመንጩ ወሃዮ እቲ ኬሚካል ስለ ዝጎድኦ ድሕሪ ግዜ ጸጉርና ብፍላይ ድማ ናይ ቅድሚት ጸጉርና ከም ዝሰባበርን ኣብ ዘይዕድሚኡ ንስቤት ከም ዝቃላዕን ይገብሮ። ናይ ግድን ሕብሪ ክንገብር እንተኾይንና ኸኣ ካብ ፍርቂ ክፋል ጸጉርና ካብ ቆርበትና ርሕቕ ኢልና ክንልከዩ ዘለና። ስለዚ ሕብሪ ኣብ ንገብረሉ ግዜ ንጸጉርና ብፍላይ ከኣ ናይ ቅድሚት ጸጉርና ፍሉይ ምክንኻን ክንገብረሉ ኣለና ማለት እዩ። ሓምሻይ፣ ኣርቲፊሻል ወይ ከኣ ሂማን ሄር ጌርና ንነዊሕ ግዜ ምሳና ነጽንሖ እንተኾይንና እዩ። ብተፈጥሮኡ ቆርበትና ኣየር መእተውን መውፅእን ነዃላት ኣለዎ። እዞም ነዃላት ጸጉርና ብግቡእ ንኽበቁል ዓቢ ኣስተዋጽኦ ኣለዎም። እዞም ነዃላት እምበኣር ኣርቲፊሻል ኣብ ንስፈየሉ ግዜ ስለ ዝዕበጡ ዝኣቱን ዝወፅን ኣየር ከም ልቡ ንኸይንቀሳቐስ ስለ ዘኽእሎ ከም ዝርህፅን ዘሕክኸና ንገብሮ። ብምርሃጹን ምሽፋኑን ምኽንያት ጸጉርና ኣብ ንሓከሉ እዋን ብቐሊሉ ከም ዝነቓቐልን ዝሰባበርን ይገብሮ ማለት እዩ። ብተወሳኺ እውን ናይ ቅድሚት ጸጉርና ምስቲ ተሰፊናዮ ዘለና ኣርቲፊሻል ንምምስሳል ብተደጋጋሚ ብሓዊ ስለ ዝልብለብ ናይ ቅድሚት ጸጉርና ይጉዳእ። ስለዚ ኣርቲፊሻል ጌርና ነዊሕ እዋን እንተዘይጸናሕና ዝያዳ ክምረጽ እዩ ማለት እዩ። ሻድሻይ፣ ሙቐት ክበዝሖ ከሎ እዩ። ንኣብነት ኣብ ላዕሊ ከም ዝጠቐስክዎ ናይ ቅድሚት ጸጉርና ንምልስላስ ወይ ከዓ ነቲ ብቅድሚት ዝተሰባበረ ንምሽፋን ኢልና ብተደጋጋሚ ብሓዊ ነለስልሶ እንተኾይንና እቲ ሓዊ ነቲ ናይ ጸጉርና ተፈጥራዊ ቅብኣት ምጥጥ ኣቢሉ ብምውዳእ የስሕዎን ይውድኦን እዩ። ስለ ዝኾነ ኸኣ ናይ ቅድሚት ጸጉርና ምስቲ ዝተረፈ ጸጉርና ሓደ ዓይነት ዓቕሚ ስለ ዘይህልዎ ብቐሊሉ ዝሰባበርን ዝበጣጠስን ይኸውን ማለት እዩ። ሻውዓይ፣ ጸጉርና ኣብ ዝደርቀሉ እዋን እዩ። ጸጉሪ ኣብ ላዕሊ ከም ዝጠቐስክዎ ብዝተፈላለዩ ምኽንያት ክደርቕ ይኽእል እዩ። ዝደረቐ ጸጉሪ ኸኣ ብቐሊሉ ይሰባበር። ብዝኾነ ጸጉርና ሞይስቸራይዝ ወይ ከኣ ከጥልሉልና ዝኽእሉ ናይ ርእሲ ቆርበትና ዘለስልሱ ቅብኣታት ከድልዩና እዮም። ካብዚ ቀጺልና እምበኣር ንጸጉርና ካብ ምድራቕ ዝከላኸሉ ብቐሊሉ ዘይሰባበርን ልስሉስን ክኸውን ዘኽእልዎ ነገራት ክዝርዝረልኩም እየ፣ ተኸታተሉኒ። ቀዳማይ እንቋቑሖን ማዮኒዝን። ማዮኒዝ ይኹን እንቋቑሖ ኣብ ውሽጦም ልዑል ቅብኣት ዝሓዙ እዮም። ማዮኒዝ ብተፈጥሮኡ ፎግፊግካ ኣብ ቆርበት ናይ ምእታውን ምትርካስን ባህሪ ኣለዎ። እንቋቑሖ ድማ ጸጉሪ ንምልስላስን ወዙ ሓልዩ ብቐሊሉ ዘይሰባበርን ይገብሮ። ንምስብባር ናይ ጸጉሪ እቲ ቀንዲ ጠንቂ ከጥልሉና ዝኽእሉ ዓይነታት ቅብኣታት ብዘይምጥቃምና ካብ ዝፍጠር ድርቀት እዩ። ስለዚ እዞም ክልተ ነገራት ንጸጉርና ኣጥሊሎም ካብ ሱሩ ጀሚሩ ልስሉስን ቀልጢፉ ዘይስበርን ኮይኑ ንኽዓቢ ይሕግዙና ማለት እዩ። ናብ ኣጠቓቕምኡ ክንሰግር፣ ክልተ እንቋቑሖን ሓደ ፍንጃል ማዮኒዝን፣ ክልቲኡ ጽቡቕ ጌርና ንሓዋውሶ። ብድሕሪኡ ካብ ሱር ጸጉርና ኣትሒዝና ንለኽዮ። እዚ ምስ ገበርና ቆርበትና፣ ብፍላይ ድማ ኣብ ቅድሚት ተጎዲኡ ዘሎ ጸጉርና ቀስ ጌርና ማሳጅ ምግባር። እዚ ርእስና ንኽዛነ ዝሕግዝ ኮይኑ፣ ኣብ ቆርበትና ዘለዉ ዝተዓብሱ ከፋታት ድማ ንኽኽፈቱ ይሕግዘና ማለት እዩ። ቀጺልና ክሳብ ጫፍ ጸጉርና ጽቡቕ ጌርና ምልካይ። እዚ ኸኣ ብላዕሊ ተጎዲኡ ዘሎ ክፋል ጸጉርና ንምልስላስን ብተወሳኺ ሓድሽ ንዝበቁል ጸጉሪ ዘይሰባበርን ረጒድ ዘለላ ኮይኑ ክዓቢ ይሕግዘና። ንዝተሰባበረ ጸጉሪ ናብ ንቡር ንምምላስ ፍቱን መድሃኒት እዩ። ብድሕሪ እዚ ብላስቲክ ሸፊንና ን1 ሰዓት ኣጽኒሕና ምሕጻብ። ጸጉርና ናብ ንቡር ኩነታት ክሳብ ዝምለስ ኣብ ውሽጢ 15 መዓልታት ሓንሳብ ቅድሚ ጸጉርና ምሕጻብና እዚ ትሪትመንት ምስ እንጥቀም ጽቡቕ ዝኾነ ለውጢ ክንረኽበሉ ንኽእል ኢና ማለት እዩ። ኣብቲ ንጥቀመሉ ሻምፖ ቫይታሚን ኢ ብምሕዋስ ምሕጻብ። ዝበዝሐ ሻምፖ ጸጉሪ ናይ ምድራቕን ወይ ምትራርን ባህሪ ኣለዎ። እዚ ኸኣ ጸጉሪ ብቐሊሉ ክሰባበር ካብ ዝገብርዎ እዩ። ናይ ጸጉርና ንጽህና ንምሕላው ከኣ ሻምፖ ግድን ኣድላዪ እዩ። ቫይታሚን ኢ ንጸጉርና ይኹን ቆርበትና ንኸይደርቕን ክልስልስን ዝገብሮ ስለ ዝኾነ እዚ ፍቱን መድሃኒት እዩ። ንሓደ ግዜ ንጥቀመሉ ሻምፖ ቀኒስና ሓደ ቫይታሚን ኢ ፍሪኡ ከፊትና ብምእታው ምትሕውዋስ፣ ወይ ከኣ ፈሳሲ እንተገዚእና ሓደ ማንካ ሻሂ ኣብቲ ሻምፖ ብምሕዋስ ሽዑ ከምቲ ኩሉ ግዜ ጸጉርና ንሕጸቦ ምሕጻብ። እዚ ኸኣ ንጸጉርና ካብ ሻምፖ ንዝመጽእ ድርቀት ስለ ዝከላኸል ምስብባር ናይ ጸጉሪ ኣትሪፉ ጸጉርና ጽሩይን ወዝ ዘለዎን ይገብሮ። ከምኡ እውን ቫይታሚን ኢ ኣብ ምንዋሕ ጸጉሪ ዘቀላጥፍ ብምዃኑ ኣብ ቅድሚት ዝተጎድኡ ጸጉሪ ኣብ ሓጺር ግዜ ጽቡቕ ዝኾነ ለውጢ ንኸምጽእ ይገብር ማለት እዩ። ካልኣይ ናይ ውዑይ ዘይቲ ትሪትመንት። ብዓቢኡ ጠንቂ ናይ ምስብባር ድርቀት እዩ። ዘይቲ ኣውሊዕ፣ ኮኮናት፣ ኮኮስ፣ ኣልሞንድ ዝኣመሰሉ ቅብኣታት ንጸጉርና ኣድለይቲ ካብ ዝኾኑ ናይ ጸጉሪ መግቢ እዮም። ልብጥ ኣቢልና ኣብ ንልከየሉ ግዜ ንቆርበትና ብቐሊሉ ሰርሲሮም ብምእታው ጸጉርና ካብ ስሩ ከም ዝጥንክር ይገብርዎ። እዚ እውን ንጸጉርና ኣጥሊሉ ልስሉስ ከም ዝኸውንን ብቐሊሉ ከም ዘይሰባበርን ይገብር። ብተወሳኺ ሱር ቆርበትና ስለ ዝትርክስ ብቅድሚት ዝተጎድአን ዝተሰባበረን ብቐሊሉ ክበቁል ናብ ንቡር ከም ዝምለስን ዝገብር እዩ። ኣጠቓቕምኡ ድማ ካብዞም ኣብ ላዕሊ ዝጠቐስክዎም ቅብኣታት ሓዲኡ ወይ ከኣ ክልተ መሪጽና ልብጥ ዝበለ ጌርና ምውዓይ፣ ኣመና ክውዒ ግን የብሉን። ናይ ጸጉርና ቆርበት ካብ ቅድሚት ጀሚርና ጽቡቕ ጌርና ምልካይ። ብድሕሪ እዚ ነቲ ዝተጎድአ ክፋል፣ ብፍላይ ኣብ ቅድሚት ዘሎ ጸጉርና ቀስ ጌርና ማሳጅ ምግባር። እዚ ኸኣ ኣብቲ ዝተነቓቐለ ኣከባቢ ዘለዉ ወሃዮታት ንኽዛነዩ ዝገብር እዩ። ስለ ዝኾነ ጸጉርና ብዝግባእ መንገዲ ንኽዓቢ፣ ጥዑይ ጸጉሪ ክህልወናን ብምግባር ሓድሽ ዝበቁል ጸጉርና ዘለልኡ ኣርጒዱ ናይ ቅድሚት ጸጉርና ክበቁል ካብ ዝሕግዙና ትሪትመንታት ሓደ እዩ። ማሳጅ ድሕሪ ምግባርና ብላስቲክ ብምሽፋን 1 ሰዓት ምጽናሕ። ብድሕሪኡ ምሕጸብ። እዚ ኸኣ ብላስቲክ ምሽፋኑ ስቲም ንኽገብር ይረድኦ። ብተወሳኺ እውን ነቲ ዘይቲ ኣብ ቆርበትና ጽቡቕ ገይሩ ንኽኣቱ ስለ ዝገብሮ ላስቲክ ምግባርና ብጣዕሚ ጠቓሚ ነገር እዩ። ብተወሳኺ ኣብቲ ልብጥ ዘበልናዮ ዘይቲ ቫይታሚን ኢ እንተወሰኽናሉ ንጸጉርና ጥንካሬ ብምሃብ ብቐሊሉ ከም ዘይሰባበር ይገብሮ። እዚ ትሪትመንት እዚ ጸጉርና ቅድሚ ምሕጻብና ቅድሚ 1 ሰዓት ተጠቂምና ተተሓጸብናዮ እዩ ዝምከር። እንተወሓደ ኣብ ውሽጢ 15 መዓልታት ሓንሳብ ጸጉርና ቅድሚ ምሕጻብና እንተንገብሮ ጽቡቕ እዩ። ኣብኡ ከለኹ ክምልኣልኩም፣ ምሸት ቅድሚ ምድቃስና ጸጉርና ምምሻጥ ጸጉርና ንኸይባጣጠስን ጥዑይ ንክኸውንን ካብ ዝገብርዎ ሓደን ኣገዳስን ነገር እዩ። ኣብ ንድቅሰሉ ግዜ ጸጉርና ብስፍሕ ዝበለ መመሸጥ ካብ ታሕቲ ጀሚርና ምምሻጥ ንኽዛነን ጥዑይ ንክኸውንን ይሕግዘና ማለት እዩ። ንሎማዓንቲ እምበኣር ቀሪበልኩም ዝነበርኩ መደብ እዚ ይመስል። ከምቲ ልሙድ ርእይቶ ይኹን ሕቶ ካብ ምቕባል ድሕር ኣይብልን እየ። ንስኹም እውን ርእይቶኹም ከይበቐቕኩም ክተካፍሉኒ ድማ ብኽብሪ ሓተኩም። ብዝቕጽል ግዜ ብኻልእ ትሕዝቶ ክሳብ ንራኸብ ሰሰናይ ንኹልና። ሄርሞኒ ካብ ስታር ኢንተርቴይንመንት። ሳብስክራይብ ኤን ላይክ ኣይንረስዕ። ደጊመ ቻው።